ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና፣ ከመይ ትውዕሉ? ንሎም ሶኒ 29 መስከረም ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ኣቕራቢ ዜና ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ላዕለዋይ ልኡኽ ኤርትራ ምስ ሚኒስተራት ጉዳያት ወጻኢ ግብጺ፣ ኣልጄርያ፣ ኢራንን ኒካራጓን ርክባት ኣካይዱ። ብምኽንያት ኣህጉራዊ መዓልቲ ቱሪዝም ኣብ ከተማ ኣስመራ ዝተፈላለየ ንጥፈታት ይካየድ ኣሎ። ኣብ ዓዲ ኣንገፎም ንኡስ ዞባ ሰገነይቲ ብ4.5 ሚልዮን ናቕፋ ፕሮጀክት ቀረብ ዝስተ ማይ ተዋዲዱ። ቻይናን ሩስያን ኣብ መዳይ ጸዓት ንዝጸንሐ ምትሕብባር ንምስፋሕ ዘኽእል ስምምዕ ከቲመን። ደረጃ ዓለም ኣስታት ክልተ ሲሶ ካብ ዕምባባታት ባሕሪ ብሰንኪ ክሊማዊ ምምዝባል ከም ዝዓነወ ተገሊጹ። ኣብ ሰሜናዊ ክፋል ናሚብያ ዝተኸስተ ሓደጋ ባርዕ መሮር ከቢድ ኣከባቢያዊ ዕንወት ኣውሪዱ። ዝርዝር ዜና። ኣብ መበል 80 ዓመታዊ ኣኼባ ሓፈሻዊ ባይቶ ሕቡራት ሃገራት ንምስታፍ ኣብ ኒውዮርክ ሕቡራት መንግስታት ኣሜሪካ ዝርከብ ላዕለዋይ ልኡኽ ኤርትራ ምስ ወከልትን ሰበ ስልጣንን ዝተፈላለያ ሃገራት ዝገበሮ ርክባት ቀጺሉ። ብዛዕባ እዚ ብመልክዕ ጸብጻብ ዝተዋሃደ ትሕዝቶ ኣሎ፣ ፍርቱና ዓንዶም ከተቕርቦ እያ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝተመርሐ ላዕለዋይ ልኡኽ ኤርትራ ብ27 መስከረም ኣብ ኒውዮርክ ምስ ሚኒስተራት ጉዳያት ወጻኢ ግብጺ፣ ኣልጀርያ፣ ኢራንን ኒካራጓን ከምኡ እውን ምኽትል ሚኒስተር ጉዳያት ወጻኢ ሰሜን ኮርያን ሊቀ ጳጳስ ቫቲካንን ተራኺቡ ኣብ ምድልዳል ዝምድናታትን ሓበራዊ ኣገዳስነት ዘለዎም ጉዳያትን ዘትዩ። ሚኒስተር ዑስማንን ሚኒስተር ጉዳያት ወጻኢ ግብጺ በድር ዓብዱል ዓጢን ኣብ ዝገበርዎ ሃናጺ ርክብ፣ ኣብ ክልተኣዊ ዝምድናን ጉዳይ ሰላምን ጸጥታን ዞባ ቀይሕ ባሕሪ ድሕሪ ምምይያጥ፣ ኣብ መንጎ ክልቲአን ሃገራት ንዘሎ ሕውነታዊ ዝምድና ብዝበለጸ ንምምዕባልን ንምዕማቑን፣ ከምኡ እውን ክልተኣዊ ምትሕግጋዝ ንምድንፋዕ ብክልቲኡ ወገን ንዘሎ መብጽዓ ደጊሞም ኣረጋጊጾም። ሚኒስተር ዑስማንን ሚኒስተር በድርን ብተወሳኺ፣ ልኡላውነትን ግዝኣታዊ ሓድነትን ሃገራት ክኽበሩ ዘለዎም ቅዱሳት መትከላት ከም ዝኾኑ ጸቒጦም ተዘራሪቦም። ሚኒስተር ዑስማን ምስ ኣልጀርያዊ መዘንኡ ኣሕመድ ዓጣፍ ኣብ ዝገበሮ ርክብ ድማ፣ ታሪኻዊ ሕውነታዊ ዝምድናታት ኤርትራን ኣልጀርያን ብምምዕባል፣ ምትሕግጋዘን ንምድንፋዕ፣ ከምኡ እውን ኣብ ዝተፈላለየ መድረኻት ምውህሃደን ንምሕያል ዘትዮም። ኣብ ምዕባለታት ዞባታት ቀይሕ ባሕርን ቀርኒ ኣፍሪቃን ኣተኪሮም ኣብ ዝገበርዎ ዝርርብ ከኣ፣ ሕውነታዊ ዝምድናታት ሃገራት ዝግዝኣሉ ኣህጉራዊ ውዕላትን መትከላት ኣህጉራዊ ሕግን ክኽበር ከም ዝግባእ ኣስሚሮምሉ። ሚኒስተር ዑስማን ሳልሕን ሚኒስተር ጉዳያት ወጻኢ ኢራን ዓባስ ዒራቕጅን ከኣ ኣብ ርክቦም፣ ኣብ ምዕዛዝ ክልተኣዊ ዝምድናታትን ምትሕግጋዝ ኣብ ዝተፈላለየ መድረኻትን ተዘራሪቦም። ብሚኒስተር ዑስማን ሳልሕ ዝምራሕ ላዕለዋይ ልኡኽ ኤርትራ ብዘይካዚ፣ ምስ ሚኒስተር ጉዳያት ወጻኢ ኒካራጓ ደኒስ ሞካንዳ፣ ምኽትል ሚኒስተር ጉዳያት ወጻኢ ሰሜን ኮርያ ኪም ሶንግ ዮንግ፣ ከምኡ እውን ሊቀ ጳጳስ ቫቲካን ፖል ሪቻርድ ጋላገር ተራኺቡ ኣብ ምምዕባል ክልተኣዊ ዝምድናታት ዘትዩ። ብምኽንያት 27 መስከረም ኣህጉራዊ መዓልቲ ቱሪዝም፣ ትማሊ 28 መስከረም ኣብ ሰዓታት ንግሆ ኣብ ከተማ ኣስመራ ካብ ሓወልቲ ሽዳ ክሳብ ሜዳ ባሕቲ መስከረም ሓባራዊ ጉያ ተኻይዱ። ኣብዚ ብማሕበር ወሃብቲ ኣገልግሎት ቱሪዝም ዝተወደበ ጉያ ካብ 13 ንኡስ ዞባታት ኣስመራ ዝተወከሉ ነበርትን ስፖርታውያንን ተሳቲፎም። እዚ ከምዚ ኢሉ እንከሎ፣ ካብ 26 ክሳዕ 29 መስከረም ንዝካየድ ዘሎ ቅነ ቱሪዝም ንምድማቕ ትካላት ተሸሊመን ሰራሕተኛታተን ድማ ብኣልባሳት ብሄራትና ኣጊጾም ኣገልግሎት ይህቡ ከም ዘለዉ ልኡኻት ኤሪና ሓቢሮም። ኣብ ትሕቲ ጽላል ሃገራዊ ማሕበር ደቂ ኣንስትዮ ኤርትራ ዝነጥፋ ኢደ ጥበባውያን ደቂ ኣንስትዮ እውን ኣብ ጎደና ሓርነት ኣፍ ደገ ህንጻ ሚኒስትሪ ትምህርቲ ንመንነትናን ክብርታትናን ዝገልጽ ንህያብ ዘገልግል ስርሓት ላኻ፣ ዑንቂ፣ ፈትልን ካልእ ፍርያትን ንምርኢትን መሸጣን ኣቕሪበን ኣለዋ። ብዘይካዚ ብሃገራዊ ማሕበር ወሃብቲ ኣገልግሎት ቱሪዝም ዝተዳለወ ንጽባቐን ፍሉይነትን ህንጻታትን ገዳማትን ዘንጸባርቕ ኣስታት 180 ስእልታት፣ ባዛር፣ ንብዙሕነትናን ባህላዊ ጽባቐናን ዝገልጽ ባህላዊ ኣልባሳት፣ ከምኡውን ምርኢትን መሸጣን መጽሓፍትን ካልእ ኣገልግሎታትን ቀሪቡ ኣሎ። ቅነ ኣህጉራዊ መዓልቲ ቱሪዝም ሎሚ ሶኒ 29 መስከረም ኣብ ሰዓታት ድሕሪ ቀትሪ ብመልክዕ ውድድር ኣብ ዝተኻየደ መደባት ንዝተዓወቱ ብምሽላም ክዛዘም እዩ። ኣብ ዓደንገፎም ንኡስ ዞባ ሰገነይቲ ብ4.5 ሚልዮን ናቕፋ ዝተሃንጸ ፕሮጀክት ጽሩይ ዝስተ ማይ ተመሪቑ። እዚ ብተሳትፎ ኮም ዝተዋደደ ፕሮጀክት ብጸሓያዊ ጸዓት ዝሰርሕ መጨንጉዒ፣ ሽዱሽተ መዐደሊ ነቑጣታት፣ ኣርባዕተ መዕረቒ ኣጋንእ፣ 4 ኪሎ ሜተር ሻምብቆታት ከምኡውን ዒላ የጠቓልል። ጸሓፊ ናይታ ነቲ ስራሕ ዝተኸታተለት ኮሚቴ ኣቶ ኣልኣዛር ደበሳይ፣ እቲ ፕሮጀክት ኣብ ከባቢ ዓዲ ንዝርከባ ኣብያተ ትምህርቲ ኣብ ግምት ዘእተወ ምዃኑ ዝገለጸ ኣቶ ኣልኣዛር፣ ንምሕደርኡን ኣጠቓቕምኡን ዝምልከት ቅጥዕታት ወጺኡሉ ከም ዘሎ ኣብሪሁ። ኣመሓዳሪ ምምሕዳር ከባቢ ደግራ ልብኤ ኣቶ መብራህቶም ገብረ እግዚኣብሄር ብወገኑ፣ ኣብ ምቅልጣፍ ህንጸት ፕሮጀክት ልዑል እጃም ንዘበርከቱ ምምሕዳር ንኡስ ዞባ ሰገነይትን ክኢላታት ሃብቲ ማይ ምምሕዳር ዞባ ደቡብን ኣመስጊኑ። ኣመሓዳሪ ንኡስ ዞባ ሰገነይቲ ኣቶ ዓብዱልቃድር ሓጂ ዓሊ ድማ፣ ነበርቲ ጽሩይ ማይ ክሰትዩ ምብቅዖም ዮሃና ድሕሪ ምባል፣ እቲ ተዋዲዱ ዘሎ ፕሮጀክት ቀጻልነት ምእንቲ ክህልዎ ግቡእ ክንክን ክግበረሉ ኣተሓሳሲቡ። ኣብ ዞባ ማእከል ንኡስ ዞባ ኣኽርያ እትርከብ ቤት ትምህርቲ ካልኣይ ደረጃ ሓርነት ኣብ ሃገራዊ መልቀቒ ፈተና ካልኣይ ደረጃ ማለት ማትሪክ ናይ ዓመተ ትምህርቲ 2024-2025 ልዑል ነጥቢ ንዘመዝገቡ ተምሃሮኣ ብ28 መስከረም ሸሊማ። ንሽልማት ዝበቕዑ 60 ሚእታዊት ደቂ ኣንስትዮ ዝርከብዎም 46 ኣባላት መበል 37 ዙርያ ሃገራዊ ኣገልግሎት ኮይኖም ካብ 3 ክሳዕ ሙሉእ 4 ነጥቢ ዘምጽኡ እዮም። ተሸለምቲ ብምሉኦም ተማሃሮ ባህርያዊ ስነ ፍልጠት ከም ዝኾኑ ዝጠቐሰ ርእሰ መምህርታ ቤት ትምህርቲ መምህር ዮሴፍ ኣሰፋው፣ ብዝሒ ተሸለምቲ ካብ ናይ ዝሓለፈ ዓመት ብ85 ሚእታዊት ዕብየት ከም ዘርኣየ ሓቢሩ። ውጽኢት ትምህርቲ ብቐንዱ ኣብ ጻዕሪ ተማሃሮ እዩ ዝምርኮስ ዝበለ ሓላፊ ጨንፈር ትምህርቲ ዞባ ማእከል መምህር በላይ ሃብተጋብር፣ ተማሃሮ ብዘመዝገብዎ ዓወት ከይተዛነዩ ኣብ ዝቕጽል ናይ ኮሌጅ ጉዕዞኦም ዕዉታት ኮይኖም ንኽወጹ ጻዕሮም ከበርኹ ተላብዩ። ብተመሳሳሊ ማሕበረኮም መዓስከር ዒታሮ ብ28 መስከረም ኣብ ዘካየዶ ስነ ስርዓት ኣብ ሃገራዊ መርመራ ካልኣይን ማእከላይን ደረጃ ልዑል ነጥቢ ንዘምጽኡ ከምኡውን ኣብ ዓመተ ትምህርቲ 2024-2025 ካብ ቀዳማይ ክሳብ 11 ክፍሊ ስሩዕ ትምህርቶም ካብ ዝተኸታተሉ ማእከላይ ገምጋም ውጽኢቶም ልዕሊ 90 ሚእታዊት ንዝነበረ ተምሃሮ ሸሊሙ። ሃገራዊ ኮንፈደረሽን ሰራሕተኛታት ኤርትራ ጨንፈር ዞባ ዓንሰባ ኣፍልጦን ንቕሓትን ሰራሕተኛታት መራሕቲ ማሕበር ንምብራኽ ዝዓለመ ስልጠና ካብ 23 ክሳዕ 25 መስከረም ኣብ ከተማ ኸረን ወዲቡ። እዚ ብሓላፊ ዝምድናታት ወጻኢ ሃኮስአ ኣቶ ኣብርሃም በረኸት ካብ ንኡስ ዞባታት ከረንን ዒላ በርዕድን ዝተዋጽኡ ዝተዋህበ ስልጠና መሰረታዊ ታሪኽ ሰራሕተኛታት፣ ኣመጻጽኣ ማሕበር፣ ምሕያል ውዳቤ ሰራሕተኛታት፣ ኣወዳድባን ቅርጽን ሃኮስኤ፣ ምሕላው ድሕነትን ጥዕናን ሰራሕተኛታት፣ ምሕደራ ግዜ፣ ኣድማዒ ምሕደራን መሪሕነትን፣ ከምኡውን ኣገዳስነት ብውጥን ዝምራሕ ስራሕ የጠቓልል። ሓላፊ ክፍሊ መንእሰያት ሃኮስኤ ኣቶ ክብሮም ተኽለ ብግዲኡ፣ ተራ ሰራሕተኛታት መንእሰያትን መድረኻዊ ተልእኾን ብዝብል ኣርእስቲ ንተሳተፍቲ ኣስተምህሮ ሂቡ። ሰልጠንቲ ብወገኖም፣ ከምዚ ዝበለ ስልጠናታት ኣብ ስርሖም ሓጋዚ ስለ ዝኾነ፣ ቀጻልነቱ ክወሓስ፣ መራሕቲ ማሕበር ሰራሕተኛታት ኮይኖም ዝምረጹ ብቕዓት ዘለዎም ክኾኑ፣ ከምኡውን ውዳቤታት ማሕበር ኣብ ሰራሕተኛታት ንምሕያል ጎስጓሳትን ኣስተምህሮታትን ክካየድ ዝብልን ካልእን ለበዋታት ኣመሓላሊፎም። ኣብ መወዳእታ፣ ሓላፊ ሃኮስኤ ጨንፈር ዞባ ዓንሰባ ኣቶ ብርሃን ገብራት፣ እቲ ስልጠና መቐጸልታ ናይቲ ሃኮስኤ ዓቕሚ ኣባላት ማሕበር ክብ ንምባል ከካይዶ ዝጸንሐ ንጥፈታት ምዃኑ ብምሕባር፣ ሰልጠንቲ ቀሲሞሞ ንዘለዉ ፍልጠት ናብ ኣባላቶም ንምስግጋር ኣበርቲዖም ክሰርሑ ተላብዩ። ኣብ ንኡስ ዞባ ዓዲ ቀይሕ ጥዕና ነፍሰ ጾራት ንምሕላው ብምትሕብባር ኮሚቴ ጥዕናን ሚኒስትሪ ጥዕናን ኣብ ቅጽሪ መደበር ጥዕና ቆሓይቶ ዝተሃንጸ ሓድሽ መጸበዪ ነፍሰ ጾራት ብ25 መስከረም ተመሪቑ። እቲ ክልተ ክፍልታት ዘጠቓልልን ድሮ ኣገልግሎት ጀሚሩ ዘሎን መጸበዪ ነፍሰ ጾራት 20 ዓራውቲ ኣለዎ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ኣቶ ወልደኣብ ገብረእግዚኣብሄር ኣብ ዝሃቦ መግለጺ፣ ክንክን ቅድምን ድሕርን ሕርሲ ውሑስ ክኸውን ሚኒስትሪ ጥዕና ዝሰርሓሉ ዘሎ ዓብዪ መደብ ከም ዝኾነ ብምሕባር፣ ምውዳድ መጸበዪ ነፍሰ ጾራት ኣካል ናቱ ከም ዝኾነ ገሊጹን ህዝቢ ንዝገበሮ ኣበርክቶ ኣመስጊኑን። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ድማ፣ ተሃኒጹ ዘሎ ትካል ቀጻልነቱ ንኽውሓስ ጽፈት ኣተሓሕዛን ናብዮትን ክግበረሉ ናይ ኩሉ ሓላፍነት ከም ዝኾነ ኣዘኻኺሩ። ኣብ ንኡስ ዞባ ማይ ምነ ተቐማጦ ምምሕዳር ከባቢ መቓብር ጻብላ ብውሕጅ ዝተባሕጎገ ናይ ሓመድ ጽርግያ ማይ ምነ ዓዲ ዃላ ብወፈራ ጸጊኖም። በቲ ኣስታት 350 ጉልበት ሰብ ዝተሳተፎ ማእቶት ልዕሊ 3.5 ኪሎ ሜተር ዝንውሓቱ ካብ ዓዲ ወዓለ ክሳብ ዳብረ ዝወስድ ጽርግያ ከም ዝተጸገነ ኣመሓዳሪ እቲ ምምሕዳር ከባቢ ኣቶ ማጆር ጸጋይ ኣፍሊጡ። እቲ ኣብ ምምድማድን ምጽጋንን ዘተኮረ ማእቶት ብልዑል ተሳትፎ ህዝቢ ከም ዝተሰላሰለ ዝሓበረ ኣቶ ማጆር፣ ንመሰረታዊ ፍታሕ ብማሽነሪ ዝተሰነየ ጽገና ከም ዘድልዮ ኣዘኻኺሩ። ተቐማጦ ምምሕዳር ከባቢ መቓብር ጻብላ ካብ ቅድሚ ክራማት ጀሚሮም ኣብ ንጥፈታት ምዕቃብ ሓመድን ማይን ምግራብን ስሩዕ ወፈራታት ከካይዱ ምጽንሖም ወኪል ኤሪና ሓቢሩ። ዜናታት ውሽጢ ሃገር ኣብዚ ፈጺምና፣ ንዜናታት ወጻኢ ድሕሪ እዛ ሓጻር መሰጋገሪት ክንምለስ ኢና። ምሳና ጽንሑ። ህዝባዊት ሪፓብሊክ ቻይናን ሩስያን ኣብ መዳይ ጸዓት ንዝጸንሐ ምትሕብባር ንምስፋሕ ዘኽእል ስምምዕ ከቲመን። ሰብ መዚ ክልቲኤን ሃገራት ብ27 መስከረም ኣብ ከተማ ቤጂንግ ኣብ ዘካየድዎ ዝርርብ፣ ሃገራቶም ኣብ ጽላታት ነዳዲ፣ ባህርያዊ ጋዝ፣ ከሰልን ኤሌክትሪሲቲን ንዘሎ ምትሕብባር ከደንፍዓ ምዃነን ሓቢሮም። ክልቲኤን ሃገራት ብተወሳኺ ኣብ ምምዕባል ተሓዳሲ ጸዓት እውን ብዕቱብ ከም ዝሰርሓ ገሊጸን ኣለዋ። ህዝባዊት ሪፓብሊክ ቻይና ካብ ሩስያ እትሽምቶ መጠን ባህርያዊ ጋዝ ኣብ ዝሓለፈ ሸሞንተ ኣዋርሕ ምስቲ ናይ ቅድሚኡ ዓመታት ተመሳሳሊ ኣዋርሕ ክነጻጸር እንከሎ ብኣስታት 30 ሚእታዊት ከም ዝዓበየ ጸብጻባት ሓቢሮም። እቲ ኣሃዝ ንቻይና ድሕሪ ኤውሮጳዊ ሕብረት ካልኣይቲ ዝዓበየት ባህርያዊ ጋዝ ሩስያ እትሽምት ሃገር ክትከውን ኣኽኢልዋ ኣሎ። ፕሬዝደንታት ቻይናን ሩስያን ኣብ ዝሓለፈ ወርሒ ግንቦት ኣብ ዘካየድዎ ዝርርብ፣ መጠን ሰደድ ጋዝ ሩስያ ናብ ቻይና ዓመታዊ ናብ ልዕሊ 50 ቢልዮን ሜትሮ ኩቦ ክበጽሕ ከም ዝተሰማምዑ ዝዝከር እዩ። ሰደድ ባህርያዊ ጋዝ ሩስያ ናብ ቻይና ኣብ ምድንፋዕ ቁጠባዊ ዝምድነአን ኣገዳሲ ምዃኑ እየን ዝገልጻ። ኣብ 2024 መጠን ንግዳዊ ምልውዋጥ ቻይናን ሩስያን 245 ቢልዮን ዶላር በጺሑ ምንባሩ ጸብጻባት የረድኡ። ብደረጃ ዓለም ኣስታት ክልተ ሲሶ ካብ ዕምባባታት ባሕሪ ብሰንኪ ክሊማዊ ምምዝባል ከም ዝዓነወ ጸብጻባት ኣከባቢ ሓቢሮም። ዝዓበየ ክፋል ናይቲ ዕምባባታት ባሕሪ ኣብ ዝሓለፈ ቀረባ ዓመታት ኣብ ማያዊ ኣካላት ብዝተፈጥረ ልዑል መጠን ዋዒ ከም ዝሓረረ እዮም እቶም ጸብጻባት ዝጠቕሱ። ኣብ 2024 መጠን ዋዒ ጽፍሒ ውቅያኖሳት ኣስታት 21 ዲግሪ ሴንቲግሬድ ከም ዝበጽሐ፣ እዚ ድማ ኣቐዲሙ ካብቲ ማያዊ ኣካላት ካብ ዝተመዝገበ ዝለዓለ ምንባሩ ይግለጽ። ብርሰት ዕምባባታት ባሕሪ ኣብ ምንካይ ስነ ህይወታዊ ብዙሕነት ኣሉታዊ ሳዕቤናቱ ቀሊል ከም ዘይኮነ እዩ ዝጥቀስ። ኣስታት ርብዒ ካብቶም ኣብ ማያዊ ኣካላት ዝነብሩ ህይወታውያን ኣብ ዕምባባታት ባሕሪ ከም ዝዕቆቡ ጸብጻባት ይሕብሩ። ክሊማዊ ነውጺ ንምምካት ሓባራዊ ጻዕሪ ይካየድ ብዘይምህላዉ ሳዕቤናቱ ዓመታዊ እናወሰኸ ይመጽእ ከም ዘሎ እዮም እቶም ጸብጻባት ዝጠቕሱ። ኣብ ሰሜናዊ ክፋል ናሚብያ ብዝተኸስተ ሓደጋ ባርዕ መሮር ከቢድ ኣከባቢያዊ ዕንወት ወሪዱ። በቲ ሓደጋ ኣብ ኣፍሪቃ ካብ ዝዓበዩ ሃገራዊ ሕዛእትታት ዝኾነ ሕዛእቲ ኢቶሻ ብኸቢድ ከም ዝተሃስየ ዝጠቐሱ ጸብጻባት፣ ሰለስተ ሲሶ ማለት ልዕሊ 775,000 ሄክታር ናይቲ ሕዛእቲ ከም ዝተሃሞኸ ኣረዲኦም። ብዘይካዚ፣ ብሰንኪ እቲ ዛጊት ጠንቁ ዘይተፈልጠ ባርዕ ቁጽሮም ዘይተነጸረ ብርክት ዝበሉ እንስሳታት ዘገዳም ከም ዝሞቱ ሰብ መዚ ኣከባቢ ናሚብያ ሓቢሮም። ኣስታት 2.3 ሚልዮን ሄክታር ስፍሓቱ ሃገራዊ ሕዛእቲ ኢቶሻ ካብ ቀንዲ መስሕብ ቱሪዝም ናሚብያ እዩ። ጸጥታውን ወተሃደራውን ቅልውላው ምብራቕ ኤውሮጳ ካልእ ኣንፈት እናሓዘ ይመጽእ ከም ዘሎ ተቓሊሑ። እዚ ዝተገልጸ፣ ኔቶ ኣብ ልዕሊ ሩስያ ጸቕጢ ንምፍጣር ኣብ ከባቢ ባልቲክ ከካይዶ ዝጸንሐ ተኹታኺ ወተሃደራዊ ምንቅስቓሳት ድሕሪ ምሕያሉ እዩ። ድሮናት ሩስያ ንክሊ ኣየር ኣባላቱ ይጥሕሳ ከም ዘለዋ ዝኸሰሰ ኔቶ፣ ስጉምቲ ክወስድ ከም ዝኽእል እዩ ከጠንቅቕ ጸኒሑ። ነቲ ክሲ ዝነጸገት ሩስያ፣ ኣብ ልዕሊ ነፈርታ ክውሰድ ንዝኽእል ስጉምቲ ተሪር ምላሽ ከም ትህበሉ ሓቢራ። ፖላንድ፣ ኖርወይን ዴንማርክን ዝርከበን ኣባላት ሃገራት ኔቶ፣ ድሮናት ሩስያ ብተደጋጋሚ ንክሊ ኣየረን ይጥሕሳ ከም ዘለዋ ክኸሳ ቀንየን ኣለዋ። ሩስያ ግና፣ እቲ ኪዳን ኣንጻራ ዝቐንዐ ወተሃደራዊ ተጻብኦታት ንምሕያል ዝፈጠሮ ምኽንያት ምዃኑ ብምጥቃስ፣ ንሃገራት ኔቶ ከተጥቅዕ መደብ ይኹን ድሌት ከም ዘይብላ ትሕብር። እዚ ሓድሽ ምዕባሌታት ኣብ መንጎ ሩስያን ኔቶን ቀጥታዊ ወተሃደራዊ ረጽሚ ክውላዕ ዝደፋፍእ ምዃኑ ተንተንቲ ይእምቱ። ባይቶ ጸጥታ ሕቡራት ሃገራት ኣልዒልዎ ንዝጸንሐ እገዳ ኢራን ድሕሪ 10 ዓመታት ደጊሙ ኣጽዲቕዎ። እቲ እገዳ ኣብ 2015 ድሕሪ ዝተበጽሐ ስምምዕ ከም ዝተላዕለ ዝፍለጥ ኮይኑ፣ ኣሜሪካን ሃገራት ኤውሮጳን ብዝገበርኦ ጸቕጢ ግና ብ27 መስከረም ዳግማይ ከም ዝጸንዐ እዩ ዝቃላሕ ዘሎ። ባይቶ ጸጥታ ኒኩሌሳዊ መደባት ኢራን ኣጽዋር ንምምዕባል ዝዓለመ ምዃኑ ብምኽሳስ እዩ ነቲ ስጉምቲ ወሲዱ ዘሎ። ይኹን እምበር ኒኩለሳዊ መደባታ ንሰላማዊ መዓላታት ምዃኑ ዝገለጸት ኢራን እቲ ስጉምቲ ፖለቲካዊ ድፍኢት ከም ዘለዎ ወቒሳ ኣላ። እቲ እገዳ ንዋይ ኢራን ዘደስክል ኣብ ርእሲ ምዃኑ እታ ሃገር ወተሃደራዊ ስምምዓት ከይትገብር ዝኽልክል ከም ዝኾነ ተገሊጹ። መንግስቲ ኢራን ነቲ ጉዳይ ብዘተ ንምዕራፍ ጻዕርታቱ ከም ዘሐይል ኣፍሊጡ ኣሎ። ኣብ ህንዲ ብዝተኸስተ ሓደጋ ጽቕጥቅጥ ኣስታት 40 ሰባት ከም ዝሞቱ ተቓሊሑ። በቲ ኣብ ክፍለ ሃገር ታሚል ናዱ ዘጋጠመ ሓደጋ ህሱያት ዝርከብዎም ልዕሊ 60 ከም ዝቖሰሉ እውን ሰብ መዚ ስርሒት ምድሓን ህይወት ህንዲ ሓቢሮም ኣለዉ። እቲ ሓደጋ ምርጫ ከባቢ ንምግባር ጎስጓስ ኣብ ዝካየደሉ ዝነበረ እዋን ከም ዝሰዓበ ተገሊጹ። ኣብ ህንዲ ብሓደጋታት ጽቕጥቅጥ ሰብኣዊ ክሳራ ክወርድ ናይ ፈለማ ከም ዘይኮነ ጸብጻባት ይሕብሩ። ዝኸበርኩም ተኸታተልትና፣ ዜና ንምፍጻም ኣርእስታቱ ክደግመልኩም። ላዕለዋይ ልኡኽ ኤርትራ ምስ ሚኒስትራት ጉዳያት ወጻኢ ግብጺ፣ ኣልጄርያ፣ ኢራንን ኒካራጓን ርክባት ኣካይዱ። ብምኽንያት ኣህጉራዊ መዓልቲ ቱሪዝም ኣብ ከተማ ኣስመራ ዝተፈላለየ ንጥፈታት ይካየድ ኣሎ። ኣብ ዓደንገፎም ንኡስ ዞባ ሰገነይቲ ብ4.5 ሚልዮን ናቕፋ ፕሮጀክት ቀረብ ዝስተ ማይ ተዋዲዱ። ቻይናን ሩስያን ኣብ መዳይ ጸዓት ንዝጸንሐ ምትሕብባር ንምስፋሕ ዘኽእል ስምምዕ ከቲመን። ብደረጃ ዓለም ኣስታት ክልተ ሲሶ ካብ ዕምባባታት ባሕሪ ብሰንኪ ክሊማዊ ምምዝባል ከም ዝዓነወ ተገሊጹ። ኣብ ሰሜናዊ ክፋል ናሚብያ ዝተኸስተ ሓደጋ ባርዕ መሮር ከቢድ ኣከባብያዊ ዕንወት ኣውሪዱ። ሓፈሻዊ ዜና ኣብዚ ፈጺምና ኣለና። ምስ ዝተረፉ መደባትና ክንገድፈኩም፣ ብወገንና ግን ብሩኽ መዓልቲ።